እታ ተኣሲራ ዝነበረት ኤርትራዊት ኢኻ ሓቀይ? እወ፣ መለስኩ። ኣብዚ ስለ ዝረኣናኪ ኣዚና ሕጉሳት ኢና። የቐንየለይ። ደጊም ዘፍርሕ የብልክን። ሓሳብክን ንምግላጽ፣ ድልየትክን ንምጽሓፍ ነጻ ሰብ ኢኺ። የቐንየለይ፣ ደገምኩ። ኣብ ዓመታዊ ኣኼባ ማሕበር ጀርመናውያን ጸሓፍቲ ክጽንበር እየ ከይደ። ኣብ ማእከል እቶም ኣብ ሃገረ ጀርመን ስሙያት ዝኾኑ ብዕድመን ብዝናን ዓበይቲ ጸሓፍቲ ኮፍ ምስ በልኩ፣ ነብሰይ ጥራሽ ሰኣንክዋ። ኣቕባሕባሕኩ። ፈጺመ ነብሰይ ክረኽባ ኣይከኣልኩን። ኣብ ዘይቦታኣ ክትሰኣን ናታ ጌጋ ኣይኮነን ኢለ ሓሰብኩ። ኣብ ቦታኣ ክደልያ ድማ ናብ ኤርትራ ተሃንፈፍኩ ብሓሳብ። ኣብ ገጽ እቶም ኣብ ከባቢየይ ዝነበሩ ዓበይቲ ጸሓፍቲ፣ ምስልታት ጸሓፍቲ ሃገረይ ቀረጽኩ። ብህይወት ዘለዉን ዘየለዉን፣ ግሩማትን ኳዕናናትን ደረስትን ገጠምትን ኤርትራ ኩሎም በብሓደ ኣብ ቅድሚ ዓይነይ ተቐንጀሉ። ገሊኦም ዓቲቦም፣ ገሊኦም ተዓኒዶም፣ ገሊኦም ቀምሲሎም ተራእዩኒ። ዓይነይ ሓሰኹ። መሊሰ ነቓሕኩ። ገለ ክብል ደለኹ። ብዙሕ ዝበሃል ነይሩኒ። ግና ዋና ዘይብሉ ሓሳባት ኮይኑ ተሰማዓኒ። ኣብቲ ኣብ ህዋ ዝሰኣልክዎ ምስልታት ዓበይቲ ጸሓፍቲ ሃገረይ ቀው ኢለ ጠመትኩ። ናይቲ ዝስምዓኪ ዘሎ ባዶነት ተወቀስቲ ኣይኮናን። ዓቕምናን ጥበብናን በቒቕና ኣይንፈልጥን። እንተኾነ ግዳ ዝብል ቃንዛ ዘለዎ ዝመስል ደሃዮም ዝሰማዕኩ ጠዓመኒ። እቲ ብዶብን ገደብን ተሓጺሮም ዝጸሓፍዎ እሞ፣ ብባህጊ ዓማጽን ገሃሲ ናጽነትን፣ ማለት ሴንሰርሺፕ፣ ተማእዚኑ ብዝሕተም መጻሕፍቶም ክምዘኑ ከለዉ ዝህልዎም ቃንዛ፣ ኣብ መንጎ ዓማጺ ናጽነት ዝኾነ በዓል ስልጣንን ኣንባቢ ስርሓቶም ዝኾነ ህዝብን ተቐርቂሮም ዘሕልፍዎ ህይወት ከም ዝርድኣኒ ክነግሮም፣ ነዚ ሰኣን ምርዳእና ዝጎዳእናዮም እንተሃሊና እውን ይቕረታ ክሓቶም ደለኹ። እንተኾነ፣ ገሊኦም ድሮ ሓሊፎም እዮም። ገሊኦም ከኣ ኣብ ዓደቦኦም ተጓንዮም ይነብሩ ኣለዉ። እቶም ምምሳልን ምምስሳልን ዝኸኣልዎ ውሑዳት ግና ኣብ ዝኽረይ ውጡም ቅልቅል ኣይበሉን። ኣይደለዩን ወይ ከኣ ኣይደለኽዎምን። ደረስትና ሓቀኛ ስምዒቶምን ዓቕሞምን ከየርኣዩ፣ ዝደልይዎ ከይጸሓፉ፣ ንዕኦም ምስ ዝመስል ተኣኪቦም ብናጽነት ከይተመያየጡ፣ ንሓቅን ስምዒትን ዘዳምጹ ተካእቲ ከየፍረዩ፣ ንብር ነይሮም ብዘይ ዕግበት ምስ ተፈልዩና፣ እቲ ሓቀኛ ስምዒቶምን ዓቕሞምን ፍቕሮምን ዝንገረና ምዃኑ ኸኣ፣ እቲ ብዙሕ ግዜ ብኸይሉ ዝመጽኣኒ ኣካል ናይ ዛንታና እዩ። ውነይ ናብቲ ተቐሚጠሉ ዝነበርኩ ኣዳራሽ መለስኩ። ጸሓፍትን ገጠምትን ሃገረይ ከምዚ ኢሎም ርእየዮም ዘይፈልጥ ብምዃነይ ቀናእኩ። ንነብሰይ ክሳብ ባዕለይ ኣብ ትዕዝብቲ ዘእትዋ ብቕንኢ ኣብ ዓሙቕ ስምዒት ወደቕኩ። እዋይ ናትና ነገር ከኣ በልኩ። ብማሕበር ጀርመናውያን ጸሓፍቲ ብዝተገብረለይ ሓገዝ ናይ ውሕስነት ዕድል ዝረኸብኩ ብምዃነይ፣ ኣብቲ ዝግበር ዝነበረ ዝተፈላለየ ኣኼባታት፣ ስሞምን ስም ሃገሮምን እናተጠቕሰ ምስ ኣኼበኛታት ክላለዩ ካብ ዝነበሮም ሰባት ነበርኩ። ተራይ በጺሑ ስመይ ምስ ተጠቕሰ ሓፍ ምባል ከኣ ናተይ ዕዮ ነበረ። እዚኣ እታ ብወላዲታ ዝተደርበየት እሞ ካብ ጓሓፍ ኣልዒልና ነዕብያ ዘለና ቆልዓ እያ። ካልኦት ኣዴታት ድማ ካብ ኣደ እዛ ቆልዓ ክመሃራ ይግባእ ዝብሉ ዘለዉ ኮይኖም ከኣ ተሰማዓኒ። ነብሰይ ግፍፍ በለኒ። ዕረ ጠዓመኒ። ክንደይ ከይመርር፣ ክንደይ ከየቐንዙ። ድሕሪ ሽግረይ ነዚ ምርኣየይ ክሕጎስ ድዩ ዘለኒ ወይስ በታ ትውቀስ ዘላ ሃገረይ ክሓፍርን ክጉህን ኣይፈለጥኩን። ኣብ ከምዚ እዋን እንታይ ዓይነት ስምዒት ከም ዝዕብልል ርግጸኛ ኣይኮንኩን። ካልእ ዝኾነ ክኸውን ግን ኣብዛ መድረኽ ሃገረይ ዘይኮነሲ እቲ ንዓይን ንዓኣን ብማዕረ ዝበደለ ዓማጺ ክውቀስን ክውገዝን ምደለኹ። ክኸውን ዝነበሮ ንሱ እዩ በልኩ ብውሽጠይ። ኤርትራ ኣብዚ ጉዳይ ተራ ነይርዋ እንተኾይኑ፣ ኣደቶም ዓመጽቲ፣ ወላዲቶም ኣድመይቲ ገዛእ ርእሳን ኣጽነትቲ ዜጋታታን ዝኾኑ ኣራዊት ምዃና ጥራይ እዩ። መዓስ ብዘየገድስ፣ ነድሪ ውጹዕ ህዝቢ ብዝፈንቀሎ ደንጎላ፣ ማዕበል ህዝቢ ብዝፈጠሮ ውሑጅ፣ ድምጺ ፍትሒ ብዘስመሮ ቃልሲ፣ ዕድመ ዓማጺ ከብቅዕ እዩ። ሽዑ ነብሰይ ኣብ ኣደራሻት ገዛእ ሃገራ ክደልያ እየ፣ ክረኽባ ድማ እየ። ኣብታ መኣዲ ስነ ጽሑፍ ዓዲ ቀይሕ ዝወለደት ኣዳራሽ፣ ኣብታ ቁርሲ ቀዳም ዘዕኮኸት ካዛ ደሊ ኢታልያኒ፣ ኣብ ኣዳራሻት ኤክስፖ፣ ኣብ ሲኔማታት ኣዝመራን ኦዴንን፣ ከምኡውን ኣብ ኣዳራሽ እምባሴራ ሰነድ ጉዕዞኣ ሒዛ ዝኽራ ከተሕድስ ክረኽባ እየ። ምስ ኤርትራ ተመዓደውቲ ዘይኮነ ተናበብቲ ንኾነሉ ግዜ ርሑቕ ኣይኮነን።